سلام تخطتلتنا عايزة channel كما يدخلوا بمخنيات ناي مازرس داي مس مازري حتصاري انترفيو والاتنا قدامي تحطهم بار ترى عدى أم عباي ولدا انتهي مسل زبلي خاب زداقم كم ببي زداقم شدشته سكاب شوعته ندك خام حرم أبيت كخف مسبل أما قد خد كيد كل خان أب بت مسفل أما تساخن بو تزارب يبل مو ترى أد معباي ولدان تاي مسل قدامي يتحطه زيابي مسكن قويتاي بارخكا ترى أد معباي ولدا بطعمي عبي ترى إيزلوا كمتي أبزا داقم زنبب كايو نقول عود أم دقاسوم أم خادوم أبقوف مبالوم بزعبو حسب ولا نعنا إيزبلنهم بزعبو أم دقاسيها سلازم ولادك أغم تسخاهم وتقبو مس ولد كام زعبها دقخا تناتك خصايك حزيها تدليو سلازي عبي خصاي زلو أدن ولدن كاب أملخ زغونا خام مجمرتا أساسا مس طوب زتحاحز عبي ترى سلازلو ولا بوكا خم رئيس تخوني تزبزح تايم جن مصدق يوم زحلفوه سلازن قلعو كم ستورن دا قبركا كم تاريخ دا قبركا قلل بزبله عبي ترى يزلو شعو سمعو خاي مسلمون يذكرن ولا الشام أب مدك أسي أخويني كان زبهال نيرو داويت نيرو سامي كان نيرو قال دابل كحجي دحار مسعبيو تتارى نايت الصراحة كايو تريو سلاز عاب ترى يزلو عاب عدل كالو عاب بايتالو كسابتي ولاد زعبي صغيلي سمعك كساب سنة عدمه شعو أو تتارخ تدأ تصايد كالوس عاب عدل عاب عفتك إذا خفتلك يا كم تزبلكي ولا بساينس ترى قد أقول عاسي أم مهتنا دي خلو سمع مخانس بساينس ترى قد أي كم تزبلكي ها كم تبون لعل خمان تمولد مسد زحلفوكي زي عبمو نايد ترى عايز عبي مع باي ولد غير خلو ولا بو ترى تلو مالتي كالي تحطوها إساس ساش دشتن أساس لسته እግዚአብሔር ከምዚ بالإساس 66 أساس لسته اوكي كم ببامو كم تأدن ولدات تتصانن كمو ختصانن عكومي ኣብ ኢየሩሳሌም ከኣ ክትጸናንዑ ኢኹም ይብል እግዚኣብሔር እሞ እግዚኣብሔር ንርእሱ ከም ኣደኸም ንውሉዳ ከም ተጸናንዕ ክጸናንዓኩም ኢሉ ንርእሱ ምስቲ ናይ ኣደ ምጽንናዕ ተሓይዙ ተዛሪብሎ እሞ ብዛዕባ እዚ እንታይ ትብልና ብዛዕባ ኣደ ንውሉዳ ምጽንናዕ أملاخ مسكن أزون كافت مستقدامي تتححيز زخيد نديو حج قال أملاخ بزوح جزين كما الدقيريو من مقاطع تطبو ولادك ساعة رسع انت حرقتك يرساليم أنا حرقتني من مقاطع الدنيا تتفكروا ولاده لتزطلو وطو ترسعتك أنا يرسعكني أنا بس أبدس بزوح جزيو سلازي أدي عبناي مصننا ناي متببع عدل اللوا كم تزبلنايو اتبو عبد الجلجس لزغنا ولا كم آمنتي ولا علمون ترينايو علمويان ولا اتعدي تتصاناني عنتي نولادا نتسبب على بيت خاي نغرتو بديلو مسيو خصاي مسيتو ولادا بقى اجو غدحان كم زيو إلى تتصانعنعو تتابعو سلاز عبي مصننا عيزلو خم آمنت خا تتردس بالطعميو قلطيفو نابدي إزنقر أبدقت رئيسو مجيو زخوانا قاطيمو زخوانا بتمرت سانيفو بخل مستعد طبق سلازلو نسايا حجي تتابعون تتصانعنعون متبع مصنع زي خلتيو حدا يبزح فللي يبلون ግን أجوها نأبنت فتنا أنت أحمق صريحي تمسيسي بوا
ተዳይላቶ ኦልሬዲ ቆልዓ ክሳይ ኮይኑለግን ኖ ጆኻ ዘይ ፅባሕ ንጎ ክሳይ ክትገብሮ ኢኻ ሽግር የለን ደሓነ ጆኻ ኢላ ተተባብዕሞ በቃ ከምዚ ኮይኑ ደሓን የጋጥም እዩ ኣብቲ ውሽጢ ቀሊል ኣይኮነን እቲ ውሽጢ ኣብቲ ውሽጣ ዘሎ ከመደ ትሕዞ ብዙሕ ነገር እዩ ዝስማዓ ንኣብነት ተምሃራይሲ ዓመት ሙሉእ ተማሂሩ ክተርፍ ከሎ ዝኩሉ ክሳይ ወፂዎ ብጣዕሚ ስማዕ ስምዒት ግን ኣሎ ግን ከመደ ከዓ ኣደ ኩሉ ግዜ መፀናኒዒት ከምቲ እግዚኣብሄር ዘፀናንዕ ከምኡ ከፀናንዐኩም ከምቲ ደንውሉ ዳክብል ከሎሲ እቲ ናይ ኣደ ነገር ኣብ ቅድሚ ኣምላኽን ኣብ ቅድሚ ሰብን ኣብ ቅድሚ ታደን ርኡይ ነገር እዩ ከምዚ እታ ኣደስ ስለትሪኦ ምስ ወለደሲ ከምዚ እኳ እዩ ገለ ከም ሂስትሪ ኮነት እንትዛረቦ ብግብሪ እያ ትሪኦ ዘላ ስለዚ ንሳ ክትፀናናዕ እኮ ከቢድ እዩ ንኣብነት ንቆልዓ ከምዚ ዝበልናዮ ሲ ዓመት ሙሉእ ብዙሕ ነገር ፅዒራትሉ ተሪፉስ ዓብዪ ይስምዐኒ ንዓይ ሕጂ ውሽጠይ ነቲ ቆልዓ ግን ተፀናንዓ ይደሓን ከምዚኣ ምስ ኮነት ምሽ ገለ ኢልካስ ሕጂ ብትስምዒታ ዘሎ ኩሉ ሰይተውፅኦን እያ ንዕኡ ከመይ ገይሩ ይፀናናዕ ጥራይ እያ ተፀናንዑ እምበር ስለዚ እታ ናይ ኣደ ምፅናዕሲ በቃ ብጣዕሚ እዩ ነቲ ቆልዓ ከዓ ኣደይ ከማን ከም ዝበለትንስ በቃ ኢሉ ከም ዝፈክሰሉ እቲ ጆኻ ሓንቲ ጆኻ ምስ በለቶ ዓብዪ ክሳይ እዩ ዘለዎ ያ ካብኡ ቀፂለ ከዓ ኣደ ኣብ ቤታ ኣብ ውሉዳ ንዝዛረብ ፀኒሕ ክትነግርና ፀኒሕኪ ኣብ ቤታ ኸ እንታይ ዓይነት ተራ ኣለዋ ካብ ምሳሌ ንኣብነት ምሳሌ 14:1 ለባም ሰበይቲ ቤታ ትሃንፅ ዓሻግና ብገዛ ኢዳ ተፍርሶ ኢሉ ሎሞ ምስ ቤታ ብዝተሓዝከ እንታይ ዓይነት ተራ ኣለዋ ኣደ እግዚኣብሔር ይመስገን ምስ ቤታ ዝተሓሓዝ ከዓ ዓብ ተራ እዩ ከምዚ ዝበልኩ እቲኣ ኣደያ ናይቲ ቤት ርእሲ እኳ እቲ በዓል ቤት ተኾነ ዝበዝሕ ግዜ ግን ዋላ ቃል ኣምላኽ ክብለናሲ ካብ ዕላለ ንስቲ ርሓቑ ከምዚ እንዳበለት እያ ተኣሽቁ ሕጂት ናይ ቤታ ዓብ ተራ ዘሎ ኣብታ ኣደ እዩ ዘሎ ኣብቲ ሰብኣይ ብዙሕ ግዜ ኣይርከብን እዩ መብዛሕትኡ ኣብታ ኣደ እዩ ዝርከብቲ ተኣሽሙ ሕጂት ኣደ እታ ለባም ሰበይቲ ብገዛ ኢዳ ቤታ ትሃንፅ ተሓንቲ ከዓ ብገዛ ኢዳ ከዓ ቤታ ትፍርስ ክብል ከሎ ክልተ ዝኣንፃሩ ኣብ ሓንቲ ደስ ክልተ ገፅ ባህሪ ኣሎ ስለዚ ከም ቃል ኣምላኽ እታ ትሃንፅ በቃ ኩሉ ነገር ብይከኣል እዩ ብእምነት ብፀሎት በቃ ከምዚ ህሉ ገይራ ዋላ ዘየለ ነገር ከሎሲ በቃ ኩሉ ግዜ ናብ ደገ ከይወፀት ክሳያ ስቂላ ትሃንፆ ብኩላ ኣብ ውሽጣ ገይራቶ በቃ ብእምነት እንዳተመላለሰት ዋላ ኣብቲ ገዛ እኮ ዘየለ ነገር ኣሎ ዋላ ገለ ምግርጫ እውን ክህሉ ክእል እዩ ግን እታ ለባምቲ ኮይና በቃ ስቂላ ንግዚኡ ትሕልፎ እሞ ኣምላኽ ከዓ ሽዑ እታ ቤት ከዓ እንዳተሃነፀት እንዳተመሓየሸት እንዳተሃነፀት ብዙሕ ግዜ እንዳተፀረበ ክህነፅ ተኮይኑ ህንፃሲ እንዳተፀረበ ከይፀረብካ ይህነፅን እዩ ስለዚ ብብዙሕ ፅርበት ምስ ሓለፈት ነቲ ብዙሕ ላዕሊ ታሕቲ ውረድ ኣብ ሓዳር ከጋጥም ዝኽእል ኣብ ቤታ ንዕኡ ብስእነት ክኸውን ይኽእል ብኢኮኖሚ ክኸውን ይኽእል ብፋሚሊ ክኸውን ይኽእል ብምውላድ ብውሉድ ከዓ ብዙሕ ግዜ ኢና ንሪኦ ዋላ ብኣመንቲ እታ ኣደ ክትብል ከላ ሓላፍነት ናይ ክልቲኦም ምዃኑ ክሳይ ስለ ዝብል መብዛሕትኡ ሰብኣዩ እንታይ ዝብል ነታ ኣደ ደቅኽ እኮ ከምዚ ጓልክ እኮ ከምዚ ዝብል ክሳይ ኣሎ ብባህሪ እዩ ሕጂ ነዚ እንተ ደኣ ቤታ ትሃንፅ ኮይና እታ ለባምቲ ኮይና በቃ ነዚ ኣቢላቶ ሓደ መዓልቲ ኣምላኽ ኣብታ ኣሽሙ ከውፅእ ሕጂ ነዚ ብውሉድ ዝመፅእ ንበሎ ብገንዘብ ዝመፅእ ንበሎ ብብዙሕ ነገር ዝመፅስ እታ ለባምቲ ኮይናሲ በቃ ተፃዊራቶ ንኩሉ ምስ ሓለፈት እቲ ቤታ እንዳተሃነፀ ተፀሪባ እንዳሓለፈት ቤታ ከዓ እንዳሃነፀ
موداتا تعشاق بجزاء إذا أنت تجبره تفرصه حتى نجار كمسكونة قلت إيه أنت تجبره ندقة توصو كبيتها ندقة توصيها ورما ينفاس هاريمو بدحري تخسر فريسة ولا أب حدار عالم يكون ولا أمنتي نريوسي تدعى نشتي نجار قاتيمو تدعى تنجر كوينا تا سالسي أكل تأتي واتابيت قاعد فرس سلازي تعشى بجزء إيده بجزء أفازو صوتو بجزء على سزاربتو انتاي كوينو تابيت نام فرس خيل سلازي نازي أنكلتي أنيو سلازي خم قال أملاخ انتاي يويلنا بقى نبيتنا خنهنس كهنس خوينا قالك بزح مصراب اللو يزبلنا زلو خال الزارة كمت أمني እንዳወሰኽካ ታገዘ ክሳብ ተኣክል እንዳተነለቐ ኸይድ ከሎ ኣብ ዓድና ሕጂ ብሊኮት ድሓኒ እምኒ ተኮይኑ ግን ተፀሪብ እዩ ዛቱ ስለዚ ኣብቲ ምፅራብ ብዙሕ ነገር ክህልዎ ክእል እዩ ግን ታለባ ቤታ ከምዚ ገይራ ስለትሃንፅ ከምዚኣ ትመስለኒ ያ እሺ ካብኡ ቀፂልና ብዛዕባ ኣብነታውያን ኣደታት ኣብ ቃል ኣምላኽ ተገሊፀን ዘለዋ ካብአን እንታይ ከም ንምሃር ክትገልፅልና ኢኺ ካብ ኣደ ሙሴ ከምኡ ሃና ኣደ ሳሙኤልን ኣደ ጢሞቴዎስ ካብ ሰለስቲአን ኣደታት ብኣደ ሙሴ ተጀሚርና እንታይ ክንምሃር ንኽእል በቲ ቃል ኣምላኽ ተገሊፁ ዘሎ ኣደ ሙሴ ተርእናዮ ንሙሴ በቲ ፈርዖን ክሳይ ዘውፀሉ ንግብፃውያን እስራኤላውያን ህፃውንቲ ዘበሉ ክቅተሉ ምስ ተኣወጀሲ ኣብ ወዲ 3 ወርሒ ምስ ኮነ እንታይ ገበረቶ ሓቢኣቶ ሽዑኡ ሰዲዳቶ ናብ ጓል ፈርዖን ከይዱ ከም መጉዚት ኮይና ከዓ ሽዑኡ እሞሲ ናብ ነተሓፍቱ መጉዚት ትኸውን ከም ፀልኪ ኢላ ቃል ኣምላኽ ከም ዝነገረና ትኸውን ከም ፀልኪ ምስ በለታ ነዲያ ስለዚ ኣዲኡ ካብ ህፃኑ እስራኤላዊት ስለ ዝኾነት ናይ ኣምላኽ ዘርኢ ስለ ዝኾነት እቲ ካብ ምውላዱ ሒዙ እቲ ናይ ኣምላኽ ነገር ካብ ዓሌት ኣምላኽ እዩ እሳ ከዓ ከም መጉዚት ኮይና ኣብ ቤት ፀላእቶም ኣብ ግብፃውያን ነፍቶም ንዕኦም ፀልዎ እዩ ዓብዩ ከምቲ ዝዓበየ ሕጂ ብጣዕሚ እዩ ዝገርመካ ስለዚ እስራኤላዊ ምዃኑ ብብዙሕ ነገር እንታይ ትገብሮ ከም ዝነበረት መጉዚት ኮይና ትዕብዮ ስለ ዝነበረት ሽዑስ ዘሪኣቱሉ እያት ናይ ኣምላኽ ነገር ንሕና እኮ ናይ ኣምላኽ ኢና ንሕና እኮ ዘርኢ ኣምላኽ እዩ ኣምላኽ እኮ ብኣና ዝበሎ ኣሎ ኺዳን ዝኣተዎ እግዚኣብሄር ኣሎ ስለዚ ነዚ ኺዳኑ ከዓ ሓንቲ ግዜ እንታይ ክገብሮ እዩ ሓደ መዓልቲ ክፍፅሞ እዩ ስለዚ ብከምዚ ኢኻ መፂኻ እንዳበለት ታሪኹ ከም ዝነገረቶ እዩ ዝርዳእካ ብኡ ስለዚ ነገረቶ እዩ ከዓ ኣብቲ ሓደ ግብፃውን እስራኤላውን ተባኢሶም ሰበለ ነቲ ግብፃዊ ለእስራኤላዊ ዘርኢ ነቲ ግብፃዊ ምስ ቀተሎ ሽዑ ካብኣ እኒኦ ይሃደመ ዝብለና ስለዚ ካበይ ምፅእዎ እዩ ምስ ፀላእቱ ዓብዩ ምስ ግብፃውያን ምስቶም ፀላእቶም ምስቶም ጭፍጭፍዎም ዓብዩ ክነሱ ግን እቲ ናይ እስራኤል ነገርሲ ኣበይ ኮይኑ ተማሂርዎ ካብቲ መጉዚት ኮይና ኣዲኡ ኩሉ ነገር ስርሑ ልክዕ ምስ ጡብ ምስ ክሳይ ትህቦ ዝነበረት ምስኡስ ቃል ትድርብየሉ ነይራ ምስኡስ ዘርኡ ተፍልጦ ነይራ ምስኡስ ናይ ኣምላኽ ሓደ ግዜ ኣምላኽ ከም ኪዳኑ ክበፅሖም ከም ምዃኑ ንዕኡ እውን ካብኡ ከውፅኦ ሓይሊ ከም ዘለዎ ኣብዚ ምቕማጥ እውን በቃ ኢድ ኣምላኽ ምዃና ኩሎም ክቕተሉ ከለዉ ከምዘይተረፈ ኩሉ ካብ መፃፅኡ ትሒዛ ዝነበረቶ ሓደ መዓልቲ ኣምላኽ ምስ በፅሐና ስለትብሎ ነበረት በቃ ኦሮማይታ ናይ ኣምላኽ ኣደይ ትነግረን ነበረሲ በቃ ሰያ ታዘረባ ምስ ሰበለት ሃደመ እዩ ዝብለና ሸዓን ፅባሒቱ ከም ቀደሙ መሲልዎ እንታይ ትገብርለኹም ኣሕዋት ዲኹም ሰሎስ ከምቲ ትማል ዝገበርካዮ ዝቐተልካዮ ንዓይካ ምስ በሎስ በዛ ዘረባ እዚኣ እዩ ወፂኡ ስለዚ እግዚኣብሔር ይመስገን እቲ ዘርአ ኣምላኻ ኣፋሊጣቶ እያ ፅቡቅ ገይራ
بدحر إبزاها يا هنا أد ساميل أدى ساميل كان مجمرتها بصلوت يا نساميل رخيباتو أملاخ صلوتها سميع حدا جزيه خبوزح بتشاونا إلي جن بك أخنا فراغ صارت بالإله حدا جزيه سخرت لي خساع معاسي خساع زبلة نو أنا خمس زخون كي سخيرة يكون كون كم زخون تمرر كي إلى خساع مش قبرته حج بز كل مرت حليفاز مسعي بصلوتها زمس أولاد كا انتهي بكامني أنا خامل زمان انت خبر إله نبيت أملاخ كوفي إله مس أملاخ ቃል ኪዳን ኣትያ ኣምላኽ ከዓ ሂብዋሳ ከዓ ከምኡ ክሳጌራቶ እግዚኣብሔር ይመስገን ለዝሳ ከዓ ኣላልያቶ እያ በቃ ክሳብቲ ዓብዩ ናብ ቤት ኣምላኽ ዝኸይድሲ በቃ ኣብ ገዛት ናይ ኣምላኽ ነገር ብፀሎት ከም ዝመፀ ኣምላኽ ከም ዝዛረብ ኣምላኽ ከም ዝሰምዕ ኩሉ ስለ ዝነገረቶ ኣምላኽ ከዓ ተጠቂሙሉፍታ ስለዚ ናይ ዴታት ተንጀጋን ዴታሲ ታይ ይገብራ ብጣዕሚ ካብን ብዙሕ ነገር ኢና ንምሃር ብፀሎት መፅኢ ክነሱስ ወላፍቲ ክሳያ ብጣዕሚ ዝገርመካ ንዓ ኣይኮነት ለሚናቶ ውላድ ኢልካ ትለሚንካሲ በቃ ምሳኻ ኢኻ ክሳይ ትገብሮ ዝግባእካ ግን ትጅግና ምዃናስ ንኣምላኽ ዝኸውን ሃበኒ ኢላቶ ንኣምላኽ ሙሉእ ዘመኑ ኣነ ከዓ ሙሉእ ዘመኑ ንዓኻ ከገልግለካ بسجان تريخيو ولاد لميناسي نعاخ جزء خمس خون قال يقول قوم يكون أنت نائمنت كاوزري وتسمعون قرين زري أنا يرن زي أبير مسكن تزار أنسي بروح كم زخون سلازري أزنا براك زي أبير كا دكتع صولتها مليسو سون كم زمهارت وقتي تتحتن تين تأشمو بقات حسيلو كبادو زم تصيفونه أملاخ كزارب تخوين خاص زري أنا قبل لو زي أبي هرسي ولا فتحس أن كافس أنه تخام هسأن تحيزو مشيلو كم هسأن كل خا إرمياسكم يلو فلت قاس أو عقوها أما هسأن كل أملاخ يحرس الذي مستخدم لو تصنحت مستينا أملاخ نجر بتصقله زمس لزغونه بقى زي أبي هربع لون تخطو بخلو كاب إيه الحليف وخزارب بخلو شعو منيو يلو زي أبي باري خيسمع له تزارب بالليلو زي أبيض كأسمعه سلازي جاقانو نيام لخصبات فافز أنا نتحيزان عبينو تعسال سيتي قاد تيميتيوس أب كلاي تيميتيوس حدا خب سلس لسكا حموشة تاب أبا خازلا لقم الزي بالله قدم أب لويس عبايكا أب إونيك إيه أدخاون زحادرت ابنتنا ذكركو أبا خاد ما خمزلا تردي له بنوعات ذكيرة بتحواس من تخمل لسي خريق كان نانا فقكو بصولتي ليت المعالتن كيب كوركو نازكركو خانتي أو بواتاتي جميرة بنصوح اللي نازقل قلوز اللخو أملاح مسجنو اللخو يلوب أولو السمون خابد تيميتيوس كاب إونيك أخانتين محار كاب عبايوم كاب الديوم جي أبي المسكة ሰብ ብዙሕ ግዜ ከምቲ እቶም ከም ዝበልናየን ኣብቲ ተሓይሉ ኣብ ኣዴታት ስለ ዝኾነት እቲ ምስ ውሉድ ዘለዎ ርክብ ኩሉ ግዜ ዝረኣናየን ሲ ምሰደ ምሰደ እቶም ኣቦታት እኮ ኣለዎ ግን ምሰደ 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 ይብል ነይሩ ዝበዝሕ ግዜ ንሰን እየን ከምዚ ዋላ ሕጂ ንሪኦ ተኣሽሙ ንሱ እዩ እግዚኣብሔር ይመስገን ብፍላይ ከማን ሕጂ ኣብዚ ደገ ምዕራብ ዓለም ሱ መፃና ኦረዲ ሰብኣይን ሰበይትን ማዕረ ኢኻ ትሰርሕ ሕዚ ኣብ ዓድና ግን ብዙሕ ኣይኮነት እንተን ዝሰርሓ ስሑዳት እየን ስለዚ ሙሉእ ግዜ ነታደ እዩ ነይርዋ ስለዚ ከምዚ ይመስል ትክሳይ እውን ክዛረብ ከሎስ በዚ ዘይኮነስ በት ናይ ዓድና ተሪኢኻ እውን ምሰደ ምስ ዓባይካ ምሰደ እንዳበለ ይዛረብ ስለዚ ካብ ዓባይካን ካብ ኣዴኻን ቄን ዝወሰድካዮ ልግሚ ዘይብላ እምነት يرى الله يلو حجي أنسي لقم زي بالله فتصمت زغنت كم زمها رؤس بمنتاير نيرو نسان بقبرنا ريانو
السخال كعناتن وسيدو انتاي زقبرلو زمسكرلو ጳውሎስ ርእሲ ልክዕቲ ታሪክ ከመይ ከም ዝነበረ እዩ ዝምስክረሉ ዘሎ ኣብ ነታደ ኣብ ዓለም ክምስሉ ከለውስ እንታይ ይብሉ ነታደ ርኢኻሲ ንውላድ ኣምፅእ ነታ ጓላ ንታደ ታደስ ሓንቲ ታጓላስ ምስልና ይድያ እያ ኣብቲ ገዛ ዝረኣየት እያ ብፍላይ ጓል ትኸውን ስለዚ ጳውሎስ ከዓ ርእይዎ ንዕአን ርእይዎኒ ናይ እምነት ጀጋኑ ምዃነን ካብአን ከም ዘዕበይኦ ከመይ ኮስኩሰን እምነት ከም ዝሰረታሉ ልግሚ ዘይብሉ ፍጹም ዝኾነ ፍቅሪ እምነት ኣሰኣሰር ምስዓብ ጽቡቅ ጌረን ኣትሒዘንኦ ስለዚ እንዳተወራረሰ ከም ዝመፀ ይነግረና እቲኣ ነዲኣ እኮ ከምኡ ኢላ እያ እታ ዓባይ ኡሲ ንጓላስ እንታይ እንዳገበረት ዕብያታ ባዕላ እንዳኮስኮሰት ዕብያታ ሰኣ ንውላዳ ከዓ ከምኡ ጌራ እንደገና ባዕላ ከዓ ስለዝነበረት ዓባይኡ ብሂወቱ ስለዝነበረት ክልቲአን ሽዑ ተሓጋጊዘን ግን እቲኣ ካብቲኣ ተመሂራ ኣላ ሽዑ ክልቲአን ኣብ ሓንሳብ ገይረን እንታይ ገይረንኦ እቲ ናይ እምነት መገዲ እምነት ኣብ ኣምላኽ ዘለዎ ዓብይ ልግሚ ዘይብሉ ፍቅሪ ልግሚ ዘይብሉ እምነት ጥርጥር ዘይብሉ እምነት ንኣምላኽ ከም ዕብየቱ ከም ስልጣኑ ከም ክሳይ ከኣምኑ ጽቡቅ ጌረን ስለዝመሃርኦ ኣፍታ ስለዚ ጆኻ ታዝወረስካያ እምነት ካብ ዓባይካን ካብ ኣዴኻን ኢሉ እንተክገብሮ ከሎ ኣብ ዘመንካ ዋላ ገለ ለውጡ ዘለዎ ተኾነስ ግን ካብ ኣይኮንካን ተማሄርካ ካብ ኣስከምዚኣ ኢኻ ተማሄርካ እንዳበል ኣብነት ገይሩ እዩ ዘርእዮ ዘሎ ስለዚ ሰብስቲ ዝመሃርካዮ ታደ ዝመሃረቶ እዩ መብዛሕትኡ እቲ ውሉድሲ ኣደ ዝመሃረቶ ዓብ ተራ ስለ ዘሎ ካብአን ከዓ ከምኡ ይመሃር ብጣዕሚ ከምኡ ክትከውን ነቶም ደቅኻ ክትውርሶ ብተወሳኺ ሓንቲ ኣብ ቀዳማይ ተሰሎንቄ 2:7 ሃዋርያ ጳውሎስ ንሰብ ተሰሎንቄ ክነግሮም ከሎ ኣብኦም ከመይ ገይሩ ከም ዘገልገለ ከም ተመላለሰ ካብ ዝጠቀሱ ሓደ ኣብ ቀዳማይ ተሰሎንቄ 2:7 ኣብ ማእኸልኩም ሲ ከምታ ውሉዳ ተሓቁፍ መጥበዊት ኮይንና እኳ ደኣ ርሕሩሓት ነበርና ይብል እሞ ነዚ ጥቕሲ ብምልዓል ከንታ ክትብልና ትኽእል ኣብ ማእኸልኩም ከምታ ንውሉዳ ተሓቁፍ መጥበዊት ርሕሩሓት ብዝብል ነደ ዝገለፀሉ መግለፂ እንታይ ትብለና? ኦኬ ቀዳማይ ተሰሎንቄ 2:7 ኦኬ እስከ ትገማ ኣብ ማእከልኩም ከምታ ንውሉዳ ተሓቁፍ መጥበዊት ኮይንና እኳ ደኣ ርሕሩሓት ነበርና ያ ኣብዚኣ ሕጂ ክልተ ነገር ይጠቂሱ ከመደን ኣደን ኣዲኣ ከዓ ከምታ መጥበዊት ኣደን ሕጂ መጥበዊትን ኣደን ይፈላለያ መጥበዊት ኮይና እቲ ቆልዓ ክሳብ ጡብ ዝሓድግ መንዩ ምሽ ኣነሲ ከምቲ ኣብ ቅድሜኻስ ኢልዎን እግዚኣብሔር ከምቲ ጡብ ዝሓደገ ህፃን እያ ነብሰይ ከምቲ ጡብ ዝሓደገ ህፃን ሕጂ መጥበዊት ኣደን እታ ኣደንስ ፍልል ኣለዎ እታ መጥበዊት ጡብ ጥራይ እዩ መግቡ ስለዚ እንተ ደኣ ዝጠቡ ቆልዓ ኣለዋ ኮይኑ ብዙሕ ኣይትወፅን እያ ሕጂ ኩሉ ግዜ ክንዛረብ ከለና በቲ ናይ ዓድና ስለንዛረብ ኣብኡ እዩ ትመይን ኣብዚ ብዙሕ ፋሲሊቲ ስለ ዘሎ ብዙሕ ዘይክርድአኩም ክእል ናይ ኣብዚሲ ካብ ህፃኑ ካብ ዋላ ሓንቲ መዓልቲ ምስ ተወለደ ካልእ መግቢ ኣለዎ ሽግር የብሉን ከም ባህልና ከም ናይ ዓድና ግን መጥበዊት ኣደን በበይነን እየን እታ መጥበዊት በቃ ካልእ ተወሳኺ ዝጠቡ ተኮይኑስ ብዙሕ ተወሳኺ መግቢ የብሉን ናይታ ኣደ ጡብ እዩ ብዝጠብዎ መጠን ኢኻ እትፍቅሩ መሊሱ ዋላ እንተሪኢኻዮ ሜይቢ ድሓር ክትሪኦ ኢኻ እምበር
ቆልዓ ጥቡጡ مسبلسي ልክዕ ናፍታ ደይ ጥምት ከምዚ ኢለ ስቂሉ ይኮነ ክሳዕ ፀግብ ጥቡጡ ኣቢሉ ጥምት የብላ ጥቡጡ ኣቢሉ ከዓ ጥምት የብላ ሕጂ እታ መጥበዊት ኣደ በቃ ገና ኣብ ጥቡ ስለ ዘሎ መግቡ ንሱ ምዃኑ ካልእ ከምዘይ ይምገብ እቲ ፍቅሪ ናይ ክልቲኦም ዘሎ ፍቲ ናይ ግዜ ጡብ ናይ ክልቲኦም ዘሎ ፍቅሪ ፍቲ ሽዑ ዝሕልፍዎ ግዜ ድሓር ካብቲ ጡብ ዝተኣለ እንታይ ይገብር ንሳ እውን ብዙሕ ኣይተፍቅሮን እያ ምክንያቱ ደገ ይፃወት ኣብ ደገ ይበልዕ ገለ ተጥቦቱ ኮይና ግን በቃ ንሳ እያ ተክሳዩ ናብ ብዙሕ እያ ኣነ ሓደ ግዜ ይዝከረኒ ነይሩ ሕጂ ክዝከረኒ ፀኒሑ ምስ ዝገሓሊ ሓፍተይ ምስ ምስጋና ሕጂ ኣነ ብተፈጥሮይ ከምዚ ዋላ ቆልዓ ሕቁፍ ተቢለስ ጡብ ጥራይ እየ ዝውትፍ ሕጂ ምስጋና ቀሲለ እያ ክሳይ ትገብር እንተ ቢለ ከዓ ሕጂ ፈፂመ ክወፅእ ይክእል ኖኖ ቆልዓ ስለ ዘለኒ ጠቢዩ ከይድኒ እየ ዝብል ሓደ ግዜ ምስጋና ሓፍተይ ብስራሕ ገይራ ቡ ገይራ ሕክምና ፀኒሓ ትገብር ከላ ስዋ ኣንቲ ዝጠቡ ቆልዓ ዘይኮነ ዘለኪ ትረሲዕ ከየድ ክገለ ይብላ ይስሕቃ ሕጂ ትጠቡ ቆልዓ ኣደ በቃ ካብኡ ነገሩ ኩሉ ካብኣ ምኳኑ እትብኡ ዘሎ ፍቅሪ ትታየመኡ ዝሕልፍዎ ዓብ ነገር ሕጂ እግዚኣብሄር እንታይ ኢሉ ከምቲ ዝጠቡ ህፃን እንታይ ገበርኩ ኣብ ማእከልኩም ጳውሎስ እንታይ ነበርና ሩሕሩሓት ነበርና ሕጂ ርሕርሕቲ እያ ትጥብኡ ኣደ ኣምላኽ ከዓ ከምኡ ልክዕ ከምታ ተጥቡ ደሲ ኣምላኽ ከዓ ንዓና ንደቁስ እንታይ እዩ ብጣዕሚ ሩሕሩሕ ብጣዕሚ ኤቭሪቲንግ ናትና ነገር እንታይ ዝገብር ዝቆፃፀር ኩሉ ምእታውናን ምውፃእናን ትድንጋፅ እዩ ትምርሕራሕ ብመግቢ ዋላ እንተሪእናዮ እቲ ምርሕራሕ ተጥቡ ደሲ ብዘይካ ጥባስ ካልእ ከምዘይ ይረክብ ስለትፈልጥ ብጣዕሚ እያ ክትከልኦ ሰይትኽእልኒ ኣምላኽ ከዓ ዝተዓናኸም እዩ በቃ ካብኡ ኢና ብኣኻ ኢና ንነብር እንታይ ንገብር ዘለና ንዋሳወስን ዘለና ኣምላኽ ከዓ ብጣዕሚ ንዓናስ ልክዕ ከምኡ ክንፈልጦ ይደልየና እግዚኣብሔር ይመስገን ሩሕሩሓት ልክዕ ከምታ ተጥቡ መን እዩ እታ ጥቕሲ እየ ረሲዐ እያ ሕጂ መን ምኳን ከምታ ኣነ ሰብ ቅድሜኻሲ ከምቲ ጡብ ዝሓደገ ህፃን ነበርኩ ኢሉ ሕጂ ጡብ ክሓድግ ከሎ ተህፃን ሽዑ ብጣዕሚ እዩ ክሳይ ዝገብሮ ቀጨውጨው ይብሎ እንታ ኮይና ደንጊፃትለይ እንታ ኮይና ጨኪናትለይ እዩ ዝብል ጨካነ ኣይኮነት እንታ ተጥቦ ትጡብ ክሓድጎ ካልእ መግቢ ክጅምር እንተደልያ ግን እንታይ ትገብረሉ በቃ ንዕኡ ዝፀልኦ ነቲ ዕረ ትገብረሉ ነቲ ጡባ ሽዑኡ በቃ ዘይነበራ ባህሪኣ ተርእዮ ስለዚ እግዚኣብሔር መስገን ባህሪ ኣምላኽ ከኣሲ ልክዕ ከምታ ተጥቡ ኣደ ጥራይ ዘይኮነስ ከምታ ጡብ እተጥቡ ኣደ ኣምላኽ ከዓ ንዓና ብጣዕሚ ከምኡ ሩሕሩሕ ገይሩ ክምልሶስ ሓቂ እዩ እግዚኣብሔር ከምኡ እዩ ንዓና ትርሕራሐይ ኣብታ ኣደ ዘሎ ኣብታ ተጥቡ ዘሎ ነቲ ህፃንሲ ዓብይ ብዙሕ ግዜ ምስኣ ብዙሕ ግዜ ፍቅሩ ኣምላኽ ከኣስ ከምኡ ረሕራሐ እዩ ድንጋፂ እዩ ኩሉ ለውሃቲ ክንትድአስ ከምታ ተጥቡ ኢሉ መሊስዎ ኣሎ ኣምላኽ ይመስገን ወዲና ምስለና ካልእ ሕቶ ኣለካ ኣሞ ወንዳታ ክትብልዮ ደለኽዮ ሓሳብ እንተልዩ تبليو حسب انتليو عدل كبك ኣምላኽ ይባርኽካ ስለትብልብኻ ፅቡቕ ነገር ዘቐመጦ እግዚኣብሔር ነዚ ዕድል እዚ ኣምላኽ ኣብ ልብኻ ስለ ዘቐመጦ ጎይታ ይባርኽካ ስለትትገብሮ ኩሉ ነገር እግዚኣብሔር ይባርኽካ መመሊስ ይወስኸልካ ቴንክ ዩ ካባኺ ብዙሕ ኢና ንምሃር ወላ ኣነ ክሓስቡ ከለኹ ኩላህና ነናሕና ክንዛረብ ንኽእል እንዲና ኣነ ካባኺ ዝመሃሮ ዝዓበየ
በቲ መንፈሳዊ ነገር ማለት እዩ ጸሎት ካባኺ ዝርዮ ካባኺ ዝተምሃርክዎ እንተልዩ ናይ ጸሎት ሓይሊ ወላ ኣብ ስራሕ ውዒልካ ክትመጽእ ከለኺ ድኻም ስማዓካ እዩ ስራሕ መጺኻ ስራሕ ኢኻ ውዒልካ ትደክም ኢኻ ከምኡ ኢሉ ከሎ ግን እቲ ጸሎት ንጸሎት ተወፊኻ ክትገብሮ ከለኻ ትመሃሮ ነገር ኣሎ ያው እቲ ቆልዓሲ ክደላ ዝግብኦ መገዲ ላምዶ እዩ ዝብል ቃል ኣምላኽ ኣላምዶ ማለት ካሲ ብዘረባ ጥራይ ዘይኮነስ በቲ ዝገብሮ ተግባር እውን ከይተዛረበ ከሎ እቲ ህይወቱ ትርእዮ ኢኻ ብከለኻ እሞ ንኣምላኽ ኣዚና ኢና ነመስግኖ ስለኺ ከመኺ ኣደ ስለ ዝሃበና ብዙሕ ነገር ኢና ንምሃር ካበኺ ኣነ ብዙሕ ነገር እየ ዝምሃር ብዓብዪ ጸሎት እየ ዝምሃር ኣብ ህይወተይ እሞ ንእግዚኣብሔር ነመስግኖ ስለዛ መዓልቲ እዚኣ ተኸታተልትና ጊዜ ሂብኩም ምሳና ስለ ዝጸናሕኩም ነመስግነኩም ብኩሉ እግዚአብሔር ይደግፈና ክብሪ ኩሉ ነቲ ልዑል ስሙ ይኹን ተባረኹልና አሜን ቴንክ ዩ ጎይታ ይባርክካ ተባረኽ እሞ ጸሎት ዶ ክትሓፅበልና እሺ እግዚአብሔር ኣምላኽ ነመስግነካ ኣሎና አሜን እቲ ዘለኹ እየ ዘለኹ ዝበልካ ኩሉ ግዜ ህልው ኢኻ ንስኻ ኩሉ ግዜ ህያው ኢኻ ንስኻ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ከም ዝበለካ ቃልካ ንስኻ ኢኻ እሞ ኣብ ዘመናም ኣይተለወጥካን ቃልካ ህያው እዩ ንስኻ ህያው ኢኻ እግዚአብሔር ኣምላኽ ስለዚ መዓልቲ እዚ ነመስግነካ ኣሎና ከምቲ ክበሃለልና ዝፀንሐ እግዚአብሔር ካብ ቃልካ ክበሃለልና ዝፀንሐ ንሰምዖ ዘበለ ንደታት ክድግፈን እግዚአብሔር ኣምላኽ ከም ኣደ ሙሴ ኮይነን እግዚአብሔር ኣምላኽ ከም ንጢሞቴዎሳት ዝበሉ ዕብያ ሳሙኤላት ዝኾኑ እግዚአብሔር ኣብ ወለዶኦም ንኽብርኻ ዝገልጹ እግዚአብሔር ኣምላኽ ንመንግስትኻ ዝገልጹ ንዓኻ ዝገልጹ ውሉድ ክዕብያ እግዚአብሔር ኣምላኽ ብኩሉ ዝሓልፍኦ ብድሆታት ንስኻ ጸጋ ክትበን ጥበብ ክትበን ምስትውዓል ክትበን እግዚአብሔር ኣምላኽ ብጎይታ ብኢየሱስ ስም ንጽልለና ምኽርኻ እግዚአብሔር ኣምላኽ ኣብ ልቦም ከንብረሎም እግዚአብሔር ኣብ ማእኸል ግብፅ ወላ እኳ እንተለው ሙሴ ከም ሙሴ ዝበላ ግን ከዕብያ እግዚአብሔር መንነቶም ዝፈልጡ ንኣምላኾም ዝፈልጡ እግዚአብሔር ኣምላኽ ከዕብያ ኣብዚ ዓለም እዚኣ ንመንግስትኻ ዘስፍሑ ንኽብርኻ ዘስፍሑ ንወንጌል ሒዞም ዝኸዱ ውሉድ ክዕብያ ክትድግፈን ጥበብ ክትበን ጸጋ ክትበን እግዚአብሔር ኣምላኽ ነጽልሉና ስለዚ መዓልቲ እዚ እውን ንባርኸካ ኣሎና ክብር ኩሉ ነቲ ልዑል ስምካ ይኹን ብኢየሱስ ክርስቶስ ስም ኣሜን አሜን አሜን ተባረኽ ተባረኽ ጎይታ ባርኽካ ኦኬ